ዝኸበርኩም ሰማዕትና፣ ከምቲ ኣብ መእተዊ መደብና ዝገለጽናዮ፣ ካብዚ ቀጺሉ ስዉእ ሓርበኛ ተጋዳላይ ሮሞዳን መሓመድ ኑር ቅድሚ 18 ዓመት ብምኽንያት መበል 42 ምጅማር ብረታዊ ቃልሲ ህዝቢ ኤርትራ ዝገበሮ ቃለ መሕትት ከነቕርበልኩም ኢና። ሰናይ ምክትታል። ኣሽምባይዶ 39 ዓመታት፣ 39 ስጉምትታት እኳ ጋህ ኢልካ ንድሕሪት ክትምለስን ኣዝየን ኣድከምቲ እየን። ገለ ሰብ ገና ጉዕዞ ከይጀመረ ዘልሓጥን ሰንደልደልን የብዝሕ። ኪኖ እቲ ራሕቂ ዘሎ ምስጢር ሃሕዩን ፈቲጉን ክፈልጦ ንያት የብሉን። እቲ ምስጢር ኣብ ንያትን ጽንዓትን፣ ኣብ ዕላማኻ ምፍቃርን እምነትን እዩ ዘሎ። ኣብቲ ብርቱዕ ደንበንገረ ጸላም ዘሎ ንእሽቶ ጩራ ናይ ዝነውሐ ጉዕዞ ተስፋ እያ። ሓደ ካብቶም ብዘይ ጽንፈፍ ተስፋ ዕላምኦም ኣሚኖም፣ ንሃገሮምን ህዝቦምን ኣብ ምፍቃር ጸኒዖም፣ ዋጋ ሂቦም ኣብ ቃልስን መንገዲ ቃልስን ዝሸምገሉ ተጋደልቲ ሓርበኛ ሮሞዳን መሓመድ ኑር እዩ። ድሕሪ 39 ዓመታት ነቲ ናይ ሽዑ መንእሰይ ሮሞዳን መሓመድ ኑር ሕጂ ኣብዚ ንመበል 42 ዓመት ብረታዊ ቃልስና እንዝክረሉ ዘለና ግዜ ክኸውን መሪጽናዮ። ከመይሲ ኣብዚ ነዊሕን መሪርን ጉዕዞ ብረታዊ ቃልስና ተጋዳላይ ሮሞዳን መስርዕ ኣይቆረጸን፣ ኣይተበርየን። ሓደ ክልተ እናበለ 30 ደፊኑ 91 ናጽነት ኣበሲሩ እዩ። ሓርበኛ ሮሞዳን ኣይደኸመን፣ ኣይሰልከዮን፣ ተጋዲሉ ኣጋዲሉ ጉዕዞ 30 ዓመታት ብዓወት ዛዚምዎ። ንመዋእል ተጋድሎኡ ምስ ሓንቲ ካብ ደርፍታት ፍሒራ ከነስተማቕሮ። ተጋዳላይ ሽመይ ገድሊ ዝኾብኮቦ፣ ጸገም መፋጥርተይ ሽግር መጻብቦ፣ ሓደ ተወዲኡ ካልእ ዝድረቦ፣ ጽንዓት እንተዘይህሉ ስኒ ምንካስ ሓቦ፣ ኣምበይ ምትረኽበን መሬትና እንዳ ዓለቦ። ሞት እያ ትፍራህ ኣብ ዓለም ብዓለም፣ ኣነ ግን ፈትየያ ብዘይ ቀልዓለም። ሞት ኣብ ዘላቶ ደርብታት ኳሕኲሐ፣ ሳላ ዝጸናዕኩስ ባብ ዓወት ኣርሕየ። እወ፣ ገባሪ መንክራት ክትከውን ዝሕግዝ ምስጢር ጽንዓት እዩ። ጽንዓት ኣብ እምነት፣ ጽንዓት ኣብ ትጋደለሉ ዘለኻ ዕላማ፣ ዘይንቕነቕ እምነት ንህዝብኻን ሃገርካን። ንህይወት ተጋዳላይ ሮሞዳን ምስ እነንብቦ ነዚ ኢና እንረኽቦ። ንህዝብኻ ምፍቃርን ምእንቲ ህዝብኻ ኩለንተናኻ ምውፋይ በጃ ምዃን። ሕጂ ኣብ ዝኽሪ ዕለተ ቃልስና ነቲ ነዊሕ ጉዕዞ ገድሊ ምስ ሓርበኛ ሮሞዳን መሓመድ ኑር ብመልክዕ ዕላል ብዝተገብረ ወግዒ ክንምልሶ። ዓቢ መምህረይ ጽላለይ ካብታ ተፈለኻላ። ኣይረሳዕኩኻን ዝሓዳስ ኤሪትራ ሰላም ኮሪዔላ። ዓቢ መምህረይ ጽላለይ ካብታ ተፈለኻላ። ኣይረሳዕኩኻን ዝሓዳስ ኤሪትራ ሰላም ኮሪዔላ። ኣቶ ሮሞዳን፣ ኣብ መላእ ዓለም እታ ካብ ኩሉ ብሊጽካ እትፈትዋ ነገር እንታይ እያ? ብዘይካ ኤርትራ ደኣ መን ክትህሉ? ኤርትራ እያ። በቃ ኤርትራ። ወላ ካብ እትፍቀር ጓል? ካብ ዝኾነ። ቃልሲ ክትጅምር እንከለኻ ወዲ ክንደይ ዓመት ነይርካ? እቲ ናብ ሜዳ ዝተሰለፍኩሉ ግዜ ሓደ መድረኽ እዩ። ላኪን ቃልሲ ቅድሚ ንሜዳ ምውጸኤ ጀሚረዮ። ኣብ 1952 ቀለውዕ እንከለና፣ ኢትዮጵያ ኩሉ መሰልን ክብርን ህዝቢ ኤርትራ ምስ ገሃሰት፣ ብኹሉ ህዝቢ፣ ብኣባላት ባይቶ፣ ብማሕበራት ሰራሕተኛታት ኮነ በተን ሻቡ ዝነበራ ሰልፍታት ተቓውሞ ነይሩ። ብተምሃሮ እውን ኣብ ቤት ትምህርቲ ኣድማታት ይካየድ ነይሩ። ስለዚ እቶም ኣብቲ እዋንቲ ቀለውዕ ዝነበርና በዚ ማዕበላዊ ተቓውሞ ተሳሒልና ክንወጽእ ዕድል ረኺብና ኢና። ንቕሓትና ክብ ኣብ ምባል ሓጊዙና እዩ። ተቓውሞ ሰራሕተኛታት ኣብ ወደብ ባጽዕ ብ1954፣ ብ1955 ድማ ኢትዮጵያ ስለ ዘሰንበዶም ኣብ ሓይልን ምፍርራህን ኣትዮም። እቲ ኩነታት እናገደደን እናተወዓውዐን ምስ ከደ፣ ያዕኒ ዳርጋ ዝበዝሐ ሰብ ጉዳይ ኤርትራ ክርድኦ ጀሚሩ። ሓራካ ማለት ማሕበር ሸውዓተ ኣብዚ እዋን እዚኣ ተወሊዳ። ኮታ ካብ ኣርባዓታት ጀሚሩ ዝቐጸለ ቃልሲ ተደማሚሩ ብዛዕባ ጉዳይ ሃገርና ንቕሓት ከም እንድልብ ገይሩና እዩ። ክንመሃር ምስሪ ኣብ ዝኸድናሉ ግዜ ንቓልስን ምግዳልን ቦታ ሂብናዮ ኢና። ተጻወትቲ ጋንታ ኣዱሊስ ምስ ጋንታ ፖርት ሱዳን ግጥም ስለ ዝነበሮም ናብ ሱዳን ከይዶም ነይሮም እዮም። ኣብ ፖርት ሱዳን ምስ ዝርከቡ መንእሰያት ይኹኑ ሰራሕተኛታት ምስ ተራኸቡ ቃልሲ ክጅመር ከም ዘለዎ ተመያይጦም። ካብዚ ርክብን ዘተን ድማ እያ ሓራካ ተፈጢራ። ስለዚ ቃልሲ ዝተፈለመ ካብ ግፍዕን ምረትን እዩ። ንሕና ማለት ኣነን ብጾተይን ድማ ኣካል ናይዚ ጸገም ነይርና። ከም ኩሉ መንእሰይ ኤርትራ ድማ ኩሉ እቲ በደላትን ወጽዓታትን ገና ብንኣሽቱና እንከለና ንኽንቃለስ ደሪኹና እዩ ክብለካ እኽእል። መንእሰይ ብኹሉ እቲ ንፍቕሪ ዝዕድም ነገራት ይፍተን እዩ። ንስኻኸ ተፈቲንካ ዶ? ኣበይ ኣርኪበሉ? ቆልዓ እየ ነይረ። ኣይነበረትንን። ወዲ ክንደይ ዓመት ዲኻ ነይርካ? ናብ ምስሪ ክንከይድ ከለና ወዲ 16 ዓመት እየ ነይረ። ብዛዕባ መርዓ ክንሓስብ ዘይከውን እዩ። ወላሂ ሃምናን ቀልብናን ብዛዕባ ኤርትራ እዩ ነይሩ። ኣፍቃሪትናን መርዓትናን ኤርትራ እያ ነይራ። ንምስሪ ዋላ ንትምህርቲ ደኣ ንኺድ እምበር፣ ያዕኒ ኩሉ ሓሳብና ኣብ ትምህርቲ ኣይነበረን። ኣብ ሜዳ ብ61 ብዓዋተ ብረታዊ ቃልሲ ምስ ተጀመረ፣ ካብቶም ቀዳሞት ክንጋደል ዝተሃንጠና ሰባት ነይርና። ግና ኣይሰለጠናን። ሓንሳብ ጽንሑ፣ ንኣሽቱ ኢኹም እናበሉ ይኽልክሉና ነይሮም። እምበኣር እዛ ክሻ በሊዕካ ምጻእሲ ካብቲ እዋን እቲ ትሒዛ እያ ነይራ? እወ፣ ካብቲ ግዜ እቲ ጀሚራ እያ ነይራ። ኣብ ምስሪ ንኣሽቱ ኢኹም ዘለኹም፣ ናይ ካልኣይ ደረጃ ትምህርትኹም ምስ ወዳእኩም ወተሃደራዊ ትምህርቲ ትውስኹሉ እሞ ኦፊሰራት ትኾኑ፣ ሽዑ ከተበርክቱ ትኽእሉ። ሕጂ ግን ንኣሽቱ ኢኹም ዘለኹም፣ ጽንሑ፣ ተምሃሩ ይብሉና ነይሮም። ኣብ መወዳእታ ብ63 ዓመተ ምህረት ብሃንደበት ጸዊዖምና። ኣብቲ ናይ ቀደም መርገጺኹም ኣለኹም ዶ? ትምህርትኹም ኣቋሪጽኩም ንሜዳ ክትከዱ ኢሎምና። ትምህርቲ ቅድሚ ሃገር ኣይንሰርዖን ኢና ዝብል መልሲ ሂብናዮም። ብድሕሪ እዚ ሶርያ ብምኻድ ንሓሙሽተ ኣዋርሕ ወተሃደራዊ ትምህርቲ ቀሲምና። ንሶም ግን ካልእ ትምህርቲ ክንቅጽል ደልዮም ነይሮም። ንሕና ግን እተን ሓሙሽተ ኣዋርሕ እውን ነዊሐናና እየን። ኣብ ሶርያ ኮፍ ክንብል ከም ዘይንደሊ ብምሕባር ከኣ ተበጊስና። ኣብ 64 ወርሒ 4 ናብ ሜዳ ኣቲና። ሕዳር 1957 ንትምህርቲ ናብ ካይሮ ዝኸድካሉ እዋን እዩ። ግን ትምህርቲ ኣቋሪጽካ ናብ ቃልሲ ተጸንቢርካ። ከምቲ ዝበልኩኻ ዝያዳ ከተበርክት ንምንታይ ትምህርትኻ ዘይትፍጽም? ብማስትሬት ይኹን ብዶክትሬት ተመሪቕካ ናብ ሰውራ ዘይትጽንበር? ተማሂርካ ቃልሲ መርክብካሉ እንዶ? ንመስዋእቲ እንተ ደኣ ተቐሪብካ የርክበሉ እየ ዝበሃል የለን። ያዕኒ ነዚ ወዲኤ፣ ነዚ ኣስዒበ፣ ማስትሬት ፈጺመ ኢልካ ክትሓስብ እዚ ዘይከውን እዩ። እዚ ኣብ ተመክሮ ሰውራና ተራእዩ እዩ። ሰባት ያዕኒ ኣብ ራብዓይ ዓመት ናይ ዩኒቨርሲቲ ትምህርቶም እንከለዉ ቅድሚ ፈተና ናብ ሜዳ ዝመጹ ብዙሓት እዮም። ትምህርተይ ኣቋሪጸ ናብ ሰውራ ዝተጸንበርኩ ኣነ ጥራሕ ኣይኮንኩን። ዕምርኻ ምሉእ ንምንታይ ንቓልሲ ወፊኻዮ? ነዛ ሃገር ናጻ ንምውጻእ ቃልሲ ኣብ ደምና ኣትዩ። ክሳብ እዚ ዕለት እዚ ቃልሲ ተወዲኡ ኣይንብልን ኢና። እቲ ንፈትዎ ድማ ንሱ እዩ። ንቕድሚት ድማ ክንደፍእ ይግባእ። እዚ ዘለናዮ ግዜ እዋን ህንጻ ሃገር ካብቲ ናጽነት ንምምጻእ ዘካየድናዮ ቃልሲ ዝኸበደ ኮይኑ ስለ ዝረኣየኒ፣ ልክዕ ቃልስና ቀጻሊ እዩ። ጉዳይ ሃገር ብቐሊል ዝረኣ ኣይኮነን። ናጽነት ጨቢጥካ፣ ባንዴራ ኣንበልቢልካ ኩሉ ነገር ንሱ እዩ ኢልካ ምድቃስ ኣይግባእን። እቲ ስራሕ ይስራሕ ኣሎ። ብዓይንኹም ትርእይዎ ኣለኹም። ኣንነት ከይከውን እምበር ቅድሜና ናጽነት ዘምጽኣ ሃገራት ኣለዋ። ምሳና ግን ኣይወዳደራን እየ በሃሊ እየ። ምሳና ዝወዳደር ኣሎ ኣይብልን'የ። ብዙሕ ነገራት ተሰሪሑ ኣሎ። ኣብያተ ትምህርቲ፣ ሆስፒታላት፣ ኣብ ዝኾነ ስንጭሮን ኣብ ዝኾነ ዓድን ተኺልና፣ መንገድታት እውን ከምኡ። ኣብ ምህናጽ ከተማታት እውን ዓቢ ምዕባለ ኢና ኣርኢና። ንቕድሚት ገጽና ንኸይድ ኣለና። ንሕና ፍቕሪ ቃልሲ እዩ ዘለና ንኤርትራ። ክሳብ ማዕረ ዓለማ እትኸውን ቃልስና ቀጻሊ እዩ። ንሱ ስለ ዝኾነ እቲ ዝተጋደልናሉ ዕላማ ተዓዊቱ እዩ። ኣብ እዋን ገድሊ ደሚርካ ኣጉዲልካ ናጽነት ኣብዚ ግዜ እዚ ክትመጽእ እያ ኢልካ ለኪዕካ ዶ ትፈልጥ? ክንደይ ዝኣክል ጸጋ ሃገር ጠፊኡ፣ ክንደይ ዝኣኽሉ ዜጋታት ተሰዊኦም ትመጽእ ከይመስለካ ነይሩ ዶ? ያዕኒ ሰውራ ቀሊል ኣይኮነን። ቅድሜና ዝተቓለሱ ህዝብታት ኣለዉ። ካብ ተመክሮኦም ክትመሃር ትኽእል ኢኻ። ቃልሲ ሎሚ ክጅመር ኢልካ ሓሲብካ ወይ ቆጸራ ጌርካ ኣይትጅምሮን ኢኻ። ዋላ ዓዋተ ንገዛእ ርእሱ ክጅምር እንከሎ ሃንደበታዊ ተበግሶ እዩ ወሲዱ። እዚ ክንብል እንከለና ግን ድፍኢት መሰረትን ሱሩን ኣይነበረን ማለት ኣይኮነን። ላኪን መዓልትን ዓመትን ወሲኑ ሓሲቡ 1 መስከረም ትኹን ኢሉ ዝገበሮ ኣይመስለንን። ስለዚ ናጽነት ድሕሪ እዚ ዓመት ክትመጽእ እያ ኢልካ ክትሓስብ ኣይትኽእልን ኢኻ። ንኣብነት ተመክሮ ቻይና ምስ እንርኢ ን25 ዓመታት ዝኣክል ቃልሲ ኣካይዶም። ኣብ ኣልጀርያ እውን ካብ 17 ዓመት ዘይውሕድ ቃልሲ እዩ ተኻይዱ። ካብዚ እንመሃሮ እንተልዩ ሰውራ ኣብዚ ግዜ እዚ ክዕወት እዩ ኢልካ ክትግምግም ወይ ክትልክዕ ኣይትኽእልን ኢኻ። ቃልሲ ክድልድልን ንቕድሚት ክስጉምን ምእንቲ ጻዕርን ስራሕን የድሊ። ገድልና ኣብ መወዳእትኡ ክዕወት ምዃኑ ከኣ ተጠራጢርና ኣይንፈልጥን። በዚ ድማ ኢና ንመስዋእትነት ዝተቐረብናን ዝተቐበልናያን። ድሕሬና ዝሰዓቡ እውን መስዋእትነት እዮም ተቐቢሎም። ኩልና ኣብ ውሽጢ 30 ዓመት ናጽነት ክትመጽእ እያ ኢልና ሓሲብና ወይ ሓሊንና ከም ኮንትራት ወሲድና ኣይንፈልጥን። ህዝቢ ኤርትራ ናጽነቱ ክንደይ ስውኣት ከም ዝኸፍል ንዝብል ሕቶ ከኣ፣ ሓደ ሓደ ግዜ ብዙሓት ስውኣት ከፊልና ክነስና ዘሰንብደና ኣይነበረን። ሓደ ሓደ እዋን እውን ውሑዳት ስውኣት ከፊልና እንከለና ዘሐጉሰና ኣይነበረን። ኣመዛዚንና ኣድማዕነት ስጉምትታትና ፈሊጥና፣ ድኽመት ጸላእን ሓያል ጎንንን ንግምግም ኔርና። ብዋሕድን ብዝሕን መስዋእቲ ንዕቅኖ ኣይነበርናን። ጭርሖና፣ ቃልስና መሪርን ነዊሕን እዩ፣ ዓወት ሰውራና ግን ግድን እዩ ዝብል እዩ ነይሩ። ከምቲ ዝበልናዮ ድማ፣ ቃልስና ንናጽነት ኣብ ወርሒ 5 1991 ብመስተንክራዊ ዓወትና ተደምዲሙ። ስለዚ ኣነ ኣብዚ ሰዓት እዚ፣ ኣብዚ መዓልቲ እዚ፣ ድሕሪ 30 ዓመት ናጽነት ክመጽእ እዩ ኢለ ሓሲበ ኣይፈልጥን። እዞም ህሉዋት ንኹን እቶም ዝተሰውኡ ብጾት ብኸምዚ ኢና ንርእዮ ነይርና። ኣብ 10 ዓመት ናጽነት ክመጽእ እዩ ኢልካኸ እንተዘይመጸ እንታይ ሳዕቤን እዩ ዘኸትል? ኩሉ ሰብ ክሳብ መወዳእታ ክንቃለስ ኢና እዩ ዝብል ነይሩ። ክሳብ ዓወት ኸኣ ተጋዲሉ። ግዜን መዓልትን ክንቆጽር ርእይቶን ሓሳብን ኣይነበረናን። ከም እንዕወት ግን ምሉእ ምትእምማን ነይሩና። ናይ ተሓኤ ተመክሮኻ እንተተካፍለና። ጀብሃ ብሩህ ርእይቶ ማለት ራእይ ነበራን። ኣብ ብዙሕ ግዳያት ጌጋታትን ድርቅናን ነይርዋ። ክዕርዮ ኢሉ ሰብ ምስ ዝብገስ ተቐባልነት ኣይነበሮን። እዚ ድማ ኣብ መወዳእታ ኣብ ምግርጫው ኣብጺሑ። ህዝባዊ ሓይልታት ክምስረት እንከሎ ሓድሽ ውድብ ኣይኮነን። ካብ ጀብሃ ዝወጸ ውድብ እዩ። ኣብ ጀብሃ ጥዑይ ኣገባብ እንተዝህሉ፣ ካብ ተመክሮኻ ተማሂርካ ኣብ ምምዕባሉ ስጉምቲ እንተዝውሰድ፣ ናይ ህዝቢ ሃንቀውታ ፈሊጡ ሃገራዊ ሰውራ ዝደልዮ መልሲ ዝህብ ውድብ እንተዝኸውን፣ እቲ ድሒሩ ዝመጸ ፍልልይ ኣይምሃለወን። ስለዚ ኣነ ዝብሎ፣ ጀብሃ ናቱ ውሽጣዊ ጥርናፈን ብሩህ ራእን ዘይነበሮ ውድብ እዩ። በዚ ድማ ኣብ ሽግር ወዲቑ። ኣብ ታሪኽ ሓራካ ንበይኑ፣ ጀብሀት ኣልታሕሪር ንበይኑ፣ ህዝባዊ ሓይልታት ይኹን ህዝባዊ ግንባር ንበይኑ ፈልየ ክሪኦ ኣይደልን እየ። ሓደ ሰንሰለት ናይ ታሪኽ፣ ሰንሰለት ናይ ምብጋስ፣ ሰንሰለት ናይ እምብን መግዛእቲ እዩ። እዚ ኸኣ ናይ ህዝቢ ኤርትራ ተበግሶ እዩ። ኣብ ውሽጢ እዚ መድረኽ ተመክሮ ክርከብ ይከኣል እዩ። ካብቲ ዝነበረ ጌጋታትን ዘይብሩህ ራእን ክንመሃር ንኽእል ኢና። ኩሉ ተጋዳላይ ካብዚ ተመክሮ እዚ ተማሂሩ ጌጋታት ንምእራም ኣብ ዝብገሰሉ ዝነበረ እዋን ኣደራዕ ይወርዶ ነይሩ። ስለዚ ጀብሃ ብዙሕ ጉድለታት፣ ብዙሕ መሻክል ትገብር እንተዘይትነብር፣ ብዓሌት ይኹን ብሃይማኖት ንኹሉ ዜጋታት ዝርግርግ እንተዘይተብል፣ ንሃገርን ህዝብን ብሃገራውነት እንተትምልከት፣ ህዝባዊ ሓይልታት ኣምበይ ምተፈልየትን። ንሶም ኣብ ጸልማት ክንቅጽል ኢና ኢሎም። እቲ ብሩህ ራኢ ዝነበሮ ወገን ድማ ናይ ግድን ቃልሱ ክቕጽል ወሲኑ። ተፈልዩ። ኣብ ውሽጢ ጀብሃ ኮይኑ ዝካየድ ዝነበረ ቃልሲ እኳ እንተፈሸለ፣ እቲ ካብ ውሽጢ ተጋድሎ ሓርነት ኤርትራ ዝተበገሰ ሓይሊ ግን ንበይኑ ተፈልዩ። ነቲ ኣሉታዊ ተመክሮ ንምዕራይ ተቓሊሱ። ስለዚ ንጀብሃ ጥርናፈ ዘይነበሮ፣ ጥዑይ ዝምድና ኣብ መንጎ ህዝብን ሰራዊት ክምስርት ዘይከኣለ ውድብ እዩ ነይሩ ኢልና ክንገልጾ ንኽእል። ነታ ንህዝቢ ኤርትራ ኣብ ሓደ መኣዲ ጠርኒፋ ናጽነት ኣብ ምምጻእ ዝተዓወተት ህዝባዊ ግንባር ንነዊሕ እዋን ዝመራሕካ ሓርበኛ ኢኻ። ብዙሕ ሰብ ድማ ንተመክሮን ኣመራርሓን ህዝባዊ ግንባር የድንቕ እዩ። ንስኻኸ ንገዛእ ርእስኻን ነታ ዝመራሕካያ ሻዕብያ ተድንቓ ዶ? ኣወል ንነብሱ ዘድንቕ ሰብ የለን። ንሕና ኣብቲ ውድብ ነይርና። ውድብ እንተበሉኻ ድማ ቀሊል ውድብ ኣይኮነን። ብተመክሮን ጌጋታትን ጀብሃን ስለ ዝበሰለ። ኣብ ውድብ ህዝባዊ ግንባር ንበይንኻ እትሰርሖ ነገር የለን። ካብ ታሕቲ ክሳብ ላዕሊ ከም ሓደ ኣካል እዩ ዝንቀሳቐስ ነይሩ። ርእይቶ ካብ ተጋዳላይ ትረኽቦ፣ መልሱ ድማ ካብኡ ትረኽቦ። ሓድነት ናይ ኣረኣእያ፣ ሓድነት ናይ ስነ ሓሳብ ኣብ ውድብ ህዝባዊ ግንባር ሓጺናዊ እዩ። ብወገን ካልኦት ውድባት ህዝባዊ ግንባር ንምድምሳስን ንምክፍፋልን ምስ ጸላኢ እናተሻረኽካ ዝካየድ ወይ ዝእለም ውዲታት ነይሩ። እንተኾነ ግን ነቲ ከም ዓረ ዝደልደለ ሓድነትን ናይ ቃልሲ ወንን ጽንዓትን ኣብ ዕላማን ክገጥም ኣይከኣለን። ኩሉ ፈሺሉ። ኣብ ኩሉ ተጋዳላይ ህዝባዊ ግንባር ካብ ታሕቲ ክሳብ ላዕሊ ጽኑዕ ዝምድናን ቅኑዕ ኣካይዳን ስለ ዝነበረ ዓወት ክርከብ ተኻኢሉ። ገለ ወጻእተኛታት ንስኹም ከምዘን ካልኦት ውድባት ንምንታይ ኢኹም ዘይትመቓቐሉ? ምስጢርኩም ከ እንታይ እዩ? ይብሉና ነይሮም። መልሱ ቀሊል እዩ። ንሕና ከም ሓደ ሰብ ንሰርሕ ስለ ዝነበርና እዩ። ነዚ ስለ ዝገበርና ድማ ኢና ተዓዊትና እየ ዝብል። እቲ ቀንዲ ሕመረት ሓድነት እዩ። ህዝባዊ ግንባር በዚ እዩ ዝልለ። ኩሉ ሂቦም ኣየነይቲ እንተዝኽልክሉኻ፣ ምጉሃኻ፣ ምሓመምካ ወይ እውን ምሞትካ? ኣነ እዛ ሃገር ኣይትተንኩፍለይ እየ ዝብል። ንሳ ጥራያ ሕማም ተምጽእ። ንሳ ጥራያ ሞት ተምጽእ። ኤርትራ ከምዚ ኣብ ካልኦት ሃገራት ኣፍሪቃ ዝረአ ህውከትን ሓድሕድ ምፍላስን ከይረኣያ ትሰግእ ዶ? ኣይሰግእን። ዋላህ ዋላህ ከምዚ ዝኣመሰለ ስክፍታ የብለይን። ንህዝቢ እየ ዝኣምን። ህዝቢ ኤርትራ ከም ማንም ህዝቢ ዋላ ገለገለ ናይ ሓሳባት ፍልልይ ይሃልዎ እምበር መርገጺኡ ኣብዛ ሃገር ሓደ እዩ። ኤርትራ ንዕኡ ኩሉ እያ። ንዓ እዩ ዝቐድም። ተመክሮ ቀደም ርኢና። ናይ ወያነ እውን ርኢና። ህዝቢ ኤርትራ ሃገረይ ኣይተንኩፍለይ በሃላይ እዩ። ስለ ፍቕሪ ሃገር ክሳብ ሞት ዝበጽሕ ህዝቢ እዩ። እዚ ህዝቢ ከሎ ሃገር ክትገማማዕ ኢልካ ዘይሕሰብ እዩ። ከምኡ ኢሉ ዝሓስብ ጸላኢ ይኹን ሃሱስ እንተሎ ድማ የዋህ እዩ። ኣብ ገለ እዋናት ምናልባት ፍልይ ዝበሉ ኣረኣእያታት ኣብ ሓድሕድና ከም ሕብረተሰብ ክቕልቀሉ ይኽእሉ እዮም። ኣብ ሃገር ግን ፍልልይ ኣሎ ኢልካ ክትሓስብ ወይ ከይመጽእ ኢልካ ክትስከፍ ዘይከውን እዩ። ከምዚ ህዝቢ እዚ የለን። ቅሩብነቱ ንመስዋእቲ ንሃገሩ ኣብ ምክልኻል ዘለዎ ተወፋይነት፣ ያዕኒ ከምዚ ህዝቢ እዚ የለን። ዝኾነ ጸገም እንተመጺኡ ድማ ህዝቢ ባዕሉ እዩ ዝፈትሖ። ምግምማዕ፣ ሕንፍሽፍሽ ከምዚ ዓይነት የለን። እዚ ዝተባህለ ኣብ ኤርትራ፣ ኣብ ህዝቢ ኤርትራ ክመጽእ ማለት ፍጹም ዘይሕሰብ ሕልሚ እዩ። እቲ እትፈትዎ ውላድካ መን እዩ? ኩሎም ደቀይ ንዓይ ሓደ እዮም። ደሓር ከኣ ንኣሽቱ እዮም ዘለዉ። ካብዞም ነዛ ሃገር ኣየናዮም ከም ዘበርክት ሕጂ ክፈልጦ ኣይክእልን እየ። እንተ ደኣ ዕድመ ሂቡኒ ንሃገሩ ዝያዳ ዘበርከተ ዝያዳ ክፈትዎ እየ። እቲ ንኤርትራ ካብ ኩሎም ኣዝዩ ዝጸዓረላን ዝደኸመላን ኣብሊጸ ክርእዮ እየ። ሕጂ ግን ቆልዑ እዮም ዘለዉ። ኣብ ትምህርቲ እዮም ዘለዉ። ንዓይ ኩሎም ሓደ እዮም። ዝኸበርኩም ሰማዕትና፣ ካልኣይ ክፋል ኣብ ዝቕጽል ትሕዝቶና ክቐርብ እዩ። ሰላም። ኣብ ዓላ ተራእዩ ምስ በሉኒ፣ ነዚ ዓይነይ ንኽሪኦ ሎሚ ጽባሕ ኣይበልኩን። ዓላ ኣትየ እንተጣየቕኩ ግን ብቐሊሉ ኣይትረኽብኦምን ኢኽን። ተዘይደኸምክን ይሕሸክን። በኽሪ ውላደይ ስለ ዝነበረ ግን ዝርንዛሕ ነቢዐ ንዓደይ ተመለስኩ። ንሱ ንሃገሩ ተበጅዩ ክቡር ሞት መይቱ ተሰዊኡ። ኣነ ኸኣ ከም ወላዲት ሓዚነ፣ ከም ሓርበኛ ግን ጨኪነ። እወ፣ ንምጭካን ኣይግዛእን እየ ንምባል ዝወለደት ማህፀን ትገድድ። ጨኪነ። ስመጃና ከይዱ ክንዲ ዝመኸረ ደበቕ ምስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ ነዚ ህላዊኡ ንምንባር ዝጸዓረ። ንበሊሕ መላጸ ሳላ ዝሰገረ ዓቢ ዕምባ ኮይኑ ተገተረ። ለሚን ለሚነ ኣደኻ ተሓቢነ ስምካ ጸዊዐ ምስ ሰብ ዝና ጌርካ ሰሚዐ ምስ ሰብ ዝና ጌርካ ሰሚዐ። ወሰን ኢሉ ዶ ወሰን ዶ ወሰን። ወሰን ወሰን ሓዲሩ ገና ከሎ ዕሸል ጥዑም ኣይረኣየን ንጥዑም ክቕልቅል። ብዘይካ ጽምዋ በረኻ ህርደት ገደል፣ ብዘይካ ጻምእ ደንከልያ ናይ ዓላ ጎላጉል፣ ብዘይካ ዱር ሰሜናዊ ባሕሪ ዕበል። መን ነይሩ ኣጆኻ ዝበሎ ጽንኩር ከም ዝስገር ዝነገሮ? እንታይ ተዓንጊሉ ብዘይዛ ጽንዓቱ፣ እንትርፎ ድሌት ነቕ ዘይብል እምነቱ፣ ብዘይካ እቲ ወኑ ዘይዓርብ ንያቱ፣ ዓብዪ ሕልንኡ ጽምኣት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእኪት። ከይነበሮ በጃ ዝስራዕ ቅድሚኡ፣ ከይተረፎ ረዳት ዝሕሉ ድሕሪኡ። ምዕራብ ጸሓይ ከሎ መሪር ብዙሪኡ፣ ኢዱ ከይሃበ ፈንጢሱ እዩ ወጺኡ። ዲባና ወንገቦ ምስ ሰገራ ንሳሕል ነቒለን ኣለና ንኽብላ። ገደብ ምስ ኣጽለለ ኮነ ዝላ፣ ስሙር ቅልጽም ጸባ ተበሪራ። ኲናት ክልተ ቅነ ከላዕላ፣ ኣትሪ ኣልዮም ገረግራ ኣስመራ። ለሚን ለሚነ ኣደኻ ተሓቢነ፣ ስምካ ጸዊዐ፣ ሰብ ዝና ጌርካ ሰሚዐ፣ ሰብ ዝና ጌርካ ሰሚዐ። ክሳብ እቲ መጨረሽታ ነጸብጻብ ናይ ደመይ፣ ንመንፈስካ ረድኤ ክሳግም እየ ንቕድሚ። ኣሰርካ ለሚነይ ክጋልብ እየ ገና፣ ኣብ ዝባን ፈረስካ፣ ኣብ ናትካ ቅድሚ። ዝኾነ መንግስቲ፣ ብዝኾነ ጣቋ፣ ኣብ ዝኾነ ሜዳ፣ ብዝኾነ ቋንቋ፣ ይምጻእ ብምክቱ፣ ይንቀጽ ኣብ ጉርሑ፣ ኲናት ይኹን ብርሑ፣ የትከል ኣብ ፍትሑ። ኣነ ኣለኒ ምዕራፍ፣ ታሪኽ ኣለዋ ጓሓፍ። ነቒልካ ዶ ጅግና ብዓንተቦ ዓደይ ኢልካ ከላኢ ጻበቦ። ወሰን ዶ ሓዲርካ ወሰን ሒሹ፣ ዘይንፋስካ ንፋስ መን ነፊሱ፣ ዘይሓይልኻ ሓይሊ መን ጥሒሱ፣ ዘይመትከልካ መትከል መን ነጊሱ። እታ መትከልካ ሎሚ ደሞ ሞይታ፣ ሸዊት ዓደይ ወዳ መን ከይዘንታ። ዓይነይ ብኽፍታ ብርከይ ብጥዒታ፣ ከይድቅስ ዶ ከይኮነ ወጋሕታ። ልበይ ብቕርሕንታ ስነይ ብንኽስታ፣ መሬት ከጽሓይ ናብ ደረታ። ለሚን ለሚነ።